حريت قلنا نبحري قلنا نمدري قدام سحدركا رددو كبهري انك ايدي حزن ايدك محبني حادنت مزمورنا بحد نغني حادنت مزمورنا بحد نغني كرداد نابوك إصنا دمهينا خمر السخا منفيتنا رقيقنا حرجنا خنتصر السخا ناتقادلنا بتصفرخ النبر السخا انبازنا ديو فري ومتصر السخا حوي أخلي لابيتنا تغير مهدر يا بلين كان أنخلق قدلي أما خي تخفلو سباب يا جزانا رهوا خي طعمه كندي حليف له كنفتح نصلي ورساي فورساي نمهر عقل قينو نسمد دلو بس حقنا ينخون كلنا ينتفا اتوك نايك سلام تخطاتلت نايز channel كما تكونوا صبوك تكونوا ناي وترو تمنيتنان بحقنانيو لومو وين كم وترو نقولنا كم هر زخل كنكع زخل حبريتا كسنغنا زخل اب كل كبابينا زفصم زلو زيناتاتن اكايدا ناي بوليتيكان قطبان تردينا نعنا زخون حسابن مرداتان كلونا نزحجز بالكوت عسى غريب له لايك مقبار سبورت مقبار اكسام موداتام ساي مقصال دما اقداسنت كلويو بزح نمهارد ما كلونايو نايلومي اتم عبيت سوبر باورز كميلوم نحات عدوم بغطبا بوت هدراوي كمو ناب نيكولر زغنعي مفرره ابحت عدوم فنيوم كم زلو كنرينا قد من ابو مخاديقن مجمريا كبكم دليل زلغو حبريتايو نسفع زبالة تحسو دحر كبكمي مجمريا قن I wanna give you this video كلهاتم كسمعوا زلكمي دحراي ملو تحسناتو دحر كبكمي بزعبو مالتيو مرحبا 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 سفيح سلاماوي سلفي اب كتما بيرن سويسرلاند نعلت عسرته ورحت عاد تشغن عسران 4 لكع كاب ساعات حدا جميرو سقع ساعات 4 فرقان بتصنح سفيح سلاماوي سلفي تداليو الله أفكر سويسرلاند مچم إيرتراويان بعلاتومن فيستيفالاتومن معلت ناصرناتومن معلتي لقنستيو معلت خال بعلات نخيبل ات منغستي بتي بفلاي ابز حلفه 3 عامات بزي انصار إيرتراونت زغبر زنبر حيال اكايدا نت بوليتيكاو كنتات ناي ريجيم تشينج تتقيمو نيرتراويان مسلوم زخلق حقتاتي كتكبر صنيو حقنا يتحجر تختيلكا ناتكار ركب نخدبر بعل نخدبر زخلكل حق يلا نفس سويسرلاند نفس وقف زي غانا سويس حقو تختيلو بعالو كبعل زخونه فيسان خدبر زختخلكل يكونن سلامتايم زعصو زلو ايرتراويان سلا زي غبو ما يكونن تايدا باسيا غاط بالو بزبل مغنيات اتوم باس سوتر زلو دما نبوليتيكاو غسغواس يم زتقملو بمبال زخونه يكون بعلنا ايرتراويان كم زي غبر يم زغبر زلو ناي زخونه يكون بعل دما ناب ايرترا زلو منغستي ادميون من واحد تباهيلو زغبر بروباغاندا يو بزعبا زد حركنا زراربينا اذا علت جنريهم اللهم حضر نفسه كفسب نمسلو دو كبل سلا زلو ابت بعل كركب خلالو ابتي سلام وصل فكر كب كم زلو كم محبر حكوماتنا يرتراب سويسرلاند بقول وجن ونسميكم تلو يغم انا ونا بقوزلكم يجن سنه لبزع بازي بسفيك زاربيا نعستن كفارستون سلا زلن لومي سلام تايرتراويان ايرتراونت المدفع ساكن كم تسرحه بقول وجن كان رينا مجمريا جن بتوم عبيت زياناتنا عالمنا زلو نجمر. Our next story is about America's secret nuclear plan for a potential attack on China. Could the two rival superpowers go to war? Well, the two countries have been aggressively expanding and revitalizing their militaries as well as their nuclear arsenal. مچم أمريكا حدش نجار كتجبر كلا ويون حدش حساب كتنقد كلا ورايلهم بعلم زسلخ وحبريتالو كم مستير نايت منجستي سليخو خمزوتي كاب أنانيمس ويكن من كم زوج أبزي فلاتكن ورايلو سليان أمريكا دوت أو مهانو كنديك زي مرقاقز ترغيب الليو حدش حبريتا وتزلو أمريكا فلو نيكولا روحيلي ني تشاينا نمهرام تنكساقس كم زلا
እዚ ድማ እቲ ቻይና ትኸዶ ዘላ መንገዲ ልዕሊ ኩሉ ድማ ኣብ መንጎ ቻይናን ራሽያን ዝኽየድ ዘሎ ጉዕዞ ልዑል ስግኣት ስለ ዝፈጥረሎም ዘሎ ንኣሜሪካ ነዚ ኩነታት እዚ ስጉምቲ ንክወስዱ ወይ እውን ቻይና ተቐድሞም ከም ዘላ ይርድኦም ስለ ዘሎ ዓቕሊ ፅበት ዝኸድዎ ዘሎ መንገዲ ኢና ንርኢ ዘለና ሓደገኛ መንገዲ ድማ እዩ እዚ All this in preparation for a possible major conflict in the coming years. While the US has long considered China as a security threat, recent reports indicate a reorientation of its strategy to specifically target China's rapidly expanding nuclear capabilities. In fact, President Biden has reportedly directed American forces to ready themselves for potential coordinated nuclear conflict, which he fears will come from Russia, China, and North Korea. You heard that right. An explosive report by the New York ባይደን እንታይ ዝገብር ዘሎ ዝበሃል ዘሎ ብሓፈሻ ሓይልታቱ ኣኻኺቡ ነዘን ሃገራት ክሃርም ከም ዝኽእል ወይ እውን ንዓታቶም ከፈራርህ ዝኽእል ኩነታት እዩ ኣንቂዱ ዘሎ መቸም ነዊሕ እዋን ዝፀንሐ እንድዩ ኣካይዳ ናይ ኣሜሪካ ሓድሽ ኣይኮነን ኣብዚ እዋን እዚ የግዳስ ኣብዚ እዋን እዚ እቲ ኣብ መንጎ እዞም ሓይልታት ዘሎ ወጥሪ ምስሕሓብ ከምኡ እውን እቲ ውድድር ጠገለ ዝሓለፈ ውድድር ናብ ሓደገኛ ማዕዘን እንድዩ ዝኸይ ዘሎ እቲ ውድድር ኣብ ቁጠባ ንሪኦ ኣለና ትራምፕ ለንቀነ ንዝመፅእ እንተተመሪፁ እንታይ ክገብር ምዃኑ ብዛዕባ እዚ ኩነታት ዝተዛረበ ሓዳሽ ቪድዮ ክበክም እየ ብቁጠባ ኣብ ዝለዓለ ጥርዚ ናይ ውድድር እዮም ዘለዉ ብጂኦ ፖለቲካ ማለት ነቲ ጂኦግራፊ ናይ ዓለምን ፖለቲካን ሓዋዊስካ መን ኣብ ኣገዳሲ ቦታ ማዓስከር ይገብር ሓይሊ የደላድል ወታደራዊ ኣሰላልፋናትካ ካልኦት ድማ ኣብ ጎንኻ ዝስለፉን ኣንጻርካ ዝኾኑ ሓይልታት ምንፋይ ማለት እዩ ኣብዚ ነዊሕ ከይዶም እዮም ሕጂ ናብቲ ዝለዓለ ደረጃ ክበፅሕ ከሎ ኣሜሪካ እቲ ናይ መወዳእታ መፈራርሒ ሓይሊ ናታ ኒኩለራዊ ሓይሊ እዩ ኒኩለራዊ ፓወር ስለ ዝኾነት ኣሜሪካ ንሳ ጥራይ ግን ኣይኮነትን ሓደ ካብኦም ንላዕሊ ኒኩለራዊ ሓይሊ ዝበሃል ራሻ እዩ ራሻ ግን ምስ ራሻ ኣብ ብርቱዕ ዝኾነ ወታደራዊ ረፅሚ ስለ ዘለዎ ብመንገዲ ዩክሬን ናይ ራሻ ካልእ ኣርእስቲ እዩ ሕጂ ድማ ምስ ቻይና ምክንያቱ ኣሜሪካ ምስ ራሻ ኣብ ትኸዶ ዘላ ኩናት ብመንገዲ ዩክሬን ማለት እዩ ቻይና ብሰላሕታ ክሳዕ ክንደይ ተቐድሞም ከም ዘላ ይፈልጡ ኣለዉ ስለዚ ንሳቶም ቻይና ከይቀደመቶም ከላ በቋራጭ ንቻይና ከውድቑሉ ዝኽእሉ መንገዲ ንቻይና ግዜን ድሕሪቦማ ክትዕብልሎም ምዃና ርግፀኛታት እዮም ብወታደራዊ ሓይሊ ክትዕብልሎም እያ ብቁጠባ ክትዕብልሎም እያ ብፅልዋ ክትዕብልሎም እያ ብንግዲ ክትዕብልሎም እያ ኣት ኤቭሪ ሴክተር ብቴክኖሎጂ ክትዕብልሎም ምዃና ይፈልጡ እዮም እዚ ከዓ ኣሜሪካ ኣብ ሓይላ ኣተኲራ ክትጎይ ዓቕሚ ከምዘይብላ ስለ ትፈልጥ ዘላ ነታ መወዳድርታ ቻይና ከይቀደመትና ክንሕንኩላ ኣለና ክንድምስሳ ኣለና ዝዓይነቱ ኣካይዳ ኢና ንርኢ ዘለና ነዚ ክምለሶ ዝፀብፃብ እዚ ብሰፊሑ ዝዝረበሉ ዘሎ ኣብዚ እዋን እዚ ቅድሚኡ ግን ሓንቲ መረዳእታ ሓደ ካብቶም ዓበይቲ ሊቃውንቲ ናይ ዓለምና ተራ ሪፖርት ከይመስለኩም እዚ ትሪእዎ ዘለኹም ናይ ሴኩሪቲ ካውንስል ናይ ዩኤን ሴኩሪቲ ካውንስል ሓላፊ ዝነበረ እዩ ሲንጋፖራዊ ቶፕ ስኮለር ናይ ዓለምና ሽሙ ለሚጊቭ ዩ ኪሾር ማህባኒ ማሕቡባኒ ማለት ብሲንጋፖርያን ማሕቡባኒ እዮም ዝብልዎ ግን ማሕቡባኒ ናይ ዓረብ መበቆል ከም ዘለዎን ስለ ዛረብ ነዚ ኩነታት እዚ ብሰፊሑ ዝገልፀ እዩ መረዳእታ ክህልወና ድማ ዝሕግዝ years. If you want to enjoy peace, prepare for war. It is very easy. ሰሚዕኩም ዶ ቀዳመይቲ ቃልናቱ if you want to enjoy peace, prepare for war. ሰላም ከተስተማቕር ተደሊኻ ሰላም እንተደሊኻ ብሰላም ሃገርካን ህዝብኻን ክነብር ተደሊኻ ንውግእ ድሉ ኩን እዚ ልቦና ናይ ጥንታዊ ልቦና እዩ ዝበሃል እዚ ብካልእ ዘራርባ ሰላም ንኽትረክብ እንታይ እዮም ዝብሉ ኤርትራ ሰራዊት ክትጣይስ ኣለዋ ወታደራዊ ኣፅዋር ክትገድፎ ኣለዋ ኩሉ ነገር ከም እዮም ዝብሉ ዕላማ እዚ ወታደራዊ ሓይልካ ምስ ገደፍካዮ ወሪሮም ክሕዙኻ ነቲ ሃገር ከጥፍዎ ስለ ዝደልዮ እምበር ሓልዮት ናይ ህዝቢ ስለ ዘሎም ኣይኮኑ ኤሮጳ ወታደራዊ ሓይሊ ናቶም ገዲፎሞ ስለምንታይ ደይ ትወረሩ ምክንያቱ ኤሮጳ ናቶም ናይ ሃገራዊ ሓይሊ ገዲፎም ንኣሜሪካ ስለ ዝተማረኹ ኔቶ ዝበሃል ወታደራዊ ዓቕሚ ሒዙ ሴኪሪቲ ጋራንቲ ስለ ዝነበሮም እዮም ኣፅዋር ዘየፍሪ ነይሮም ሎሚ ግን ብጣዕሳ ኣብ ዝኣትዎ ጠፊዎም ኣሎ ተረዲኹም ኣለኹም ብሲስተም ከመይ ገይሮም ንዓለማት ይፃወቱ ከም ዝነበሩ እቲ ሲስተም ግን ኣብ መውጣታ ተፈንጂሩ ንዓታቶም ኣበይ ኣብፅሕዎም ኣሎ ኣብ ጀርመን ሂትለር ከም ናይ ሂትለር ዓይነት የማናዊ ክንፊ ድሂብ ከም ዘሎ ፅንሒለ ሪፖርት ክበኩም እየ ቅድሚ ሕጂ ብኸመይ ተንስዩ እቲ ሂትለር ዝበሃል ናዚዝም ዝበሃል ብኸመይ ተንስዩ ሕጂ ካበይ ክበፂሓላ ጀርመን ናበይ ገፃ ትኸይዳላ ክንርኢ ክንፍትን ኢና እዛ ዘረባ እዚኣ ግን ኩሉ ግዜ ዘክርዋ ሰላም ከተሰማቕር ተደሊኻ ወታደራዊ ሓይሊ ክህልወካ ኣሎ ንውግእ ድማ ድልው ክትከውን ኣለካ ንውግእ ድልው እንተኮይንካ ሓያል ምዃንካ ምስ ተፈለጠ ሽዑ ሰላም ተስተማቕሮ እዩ ዝብለና ዘሎ ሓደ ካብቶም
ኣብ ዓለምና ተደለይትን ተሰማዕትን ዝኾነ ስኮላር እዩ ወዲ ሲንጋፖር For us in Asia to become infected by Western pessimism. What do you wish from the incoming leadership of Indonesia for purposes of strengthening the centrality of ASEAN? Well, and I'll be very blunt here. The biggest mistake we are making is that we can see the West creating an angry dragon. We know that this angry dragon will be a problem for us, but we keep absolutely quiet while the West is making the dragon angry. This is a very, very philosophical ኣዘራርባ ኢና ንሰምዕ ዘለና እንታይ ይብላ ኣሎ ምዕራባውያን ሃገራት ኤውሮጳን ኣሜሪካን ኩላቶም ድራጎን ዝበሃል መን እያ ብኤስያ ቻይናይ ድራጎን ስሊፒንግ ድራጎን ወይ ኳየት ድራጎን ፒስፉል ድራጎን እዮም ዝብልዎ ነዚ ድራጎን እዚ ነዚ ቻይና እዚ መመሊሶም ከም ዝሓርቕ ገይሮም ይቁንጥዎ ይሃርምዎ የጻብብሉ ሰራዊቶም መራኽቦምን ገለ እናገበሩ እገዳ ከም ዝሓርቕን ከም ዘንፀርፅረን ይገብርዎ ኣለዉ ንሕና ኤስያውያን ከ ከምኡ ይገብርዎ ምህላዎም እናፈለጥና ኣፅቂትና ኣለና እዚ ድራጎን እዚ እንተተንስዩ ድማ ኤስያ ናይ ሰላም ቦታ ክትከውን ኣይትኽእልን እያ ኤስያ ክትረጋጋ ኣይትኽእልን እያ ቻይና ማለት እዩ ቻይና is a giant ዓብይ ወታደራውን ቁጠባውን ሓይሊ እዩ ካብ ውግእ ድማ ኣዝዩ ጥንቁቕ እዩ ናብ ውግእ ክኣቱ ይደልን እዩ ምስ ውግእ ክራኸብ ኣይደልን እዩ እንተኾነ ኣብ ኣፍንጩ መፅዮም በዓል ጀርመን ከይተረፈ መራኽቦም ሓንሳብ ናይ ሆላንድ ነፈርቲ ኩናት ቦይ ሓሊፈን ብናይ ኔቶ ሽፋን ማለት እዩ ሓንሳብ ናይ ፊሊፒን ይመፃ ሓንሳብ ናይ ኣውስትሬልያ ይመፃ ሓንሳብ ናይ ዓዲ እንግሊዝ ይመፁ ሓንሳብ ናይ ኣሜሪካ መፁ ልቦም ኣጥፊዮምሎም ኣለዉ ኣብቲ ቦታት እዚ ኩሉ ክግበር ከሎ ግን ሓደ መዓልቲ ግብረ መልሲ ናይ ኤስያ ክህሉ እዩ እናበለ እዩ ዝዛረብ ዘሎ ስለዚ ገለ ክንገብር ኣለና ዓለምና ናበይ ከም ትኸይድ ዘላ ካብ ተራ ሰባት ሓለፍቲ መንገዲ ወይ ናይ ስምዒታዊ ኣተሓሳስባ ዘሎም ኣይኮንኩን ኣብዚ ቻነል ዘምፃልኩም ዘለኹም ኣብ ዓለምና ብዘይ ቃል ዓለም ኣብቶም ቶፕ 1% ካብ 1% ተማን 0.5% ዘለው ስኮላርስ ሓደ ካብኣቶም እዚ ኣብዚ ቻነል እዚ እናምፃኹ ደስማዓኩም ዘለኹም ምሁራት ድማ እቶም ዝበለፁን ዝለዓለ ተሰማዕነ ዘለዎም ኣሜሪካ ስለትፈትዎም ካይኮነን ኣሜሪካ ክትዓፅኦም እያ ትደሊ ቀደም ትፈትዎም ነይራ ሕጂ ግን ናይ ኣሜሪካ ጉድ ስለዝተረድኦም ስለዝዛረቡ ዘሎ ሻዳውን ክትገብሮም እያ ትደሊ ግን ሳላ ሶሻል ሚድያ ንክንሰምዖም ዕድል ረኺብና ኣለና ካብኦም ድማ creating an angry dragon. We know that this angry dragon will be a problem for us, but we keep absolutely quiet while the West is making the dragon angry. Yeah. Peace, as in Southeast Asia, reflects geopolitical competence. Wars, as in Ukraine and Gaza, reflect geopolitical incompetence. Wow. ዘረባ እዚ ብቐሊሉ ዝርከብ ኣይኮነን እንታይ ዝብል ዘሎ ሰላም ኣብ ሳውዝ ኢስት ኤሽያ ዝበሃል ዘሎ እዚ በዓል ማሌዥያ ሲንጋፖር ኩላቶም ተማው ዘለዉ ኢንዶኔዝያ ኩላቶም እዚኦም ሃገራት ኣብዚ ቦታ እዚ ዘሎ ሰላም ንዓመታት ናይ ጂኦፖለቲካዊ ንቅሓት ኮምፔተንስ ናይ መርሕነት ብስለት ርቀት ናይ መርሕነት እዩ ዘንፀባርቕ ውግእ ኣብ ኤውሮጳ ንሪኦ ዘለና ኣብ ሳውዝ ዌስት ኤሽያ ዝብልዎ ከዓ እዚ ማእከላይ ምብራቕ ኣብ ናይ እስራኤልን ምስ ኢራንን ዘሎ ትውጋእ ወደሎ ድማ ውጥቀት ናይ ልቦናን መርሕነትን ናይ ኣሜሪካን ኤውሮጳን ዘንፀባርቕ ይብል ኣሎ ስለዚ መርሕነት ናይ ኤውሮጳ ስለዝፈሸለ ካብ ውግእ ናብ ውግእ መርሕነት ናይ ኣሜሪካን ኤውሮጳን ስለዝፈሸለን ስለዝወደቐን ዘይቡቃዓት መራሕቲ ስለ ዘለዎም ካብ ውግእ ናብ ውግእ ካብ ዕግርግር ናብ ዕግርግር ክወስድዋ ንዓለም ንርኢ ኣለና ንሕና ድማ ኣብዚ ኤስያ ናትና ኣብዚ ከባቢና ሳውዝ ኢስት ኤስያ ዝበሃል ኣብኡ ግን ኣብሶሉትሊ ሰላም ዘሎ ካበይ ዝመፀ ይብላ ኣሎ ምክንያቱ እዚ ቦታ እዚ እቶም መራሕቲ ንኩናት ፅቡቅ ገይሮም ስለዝፈልጥዎ ስለዝተፀየንዎ ልቦና ናይ መርሕነት ስለ ዘለዎም ኢና በለ ነቲ ሓቂ ዛረብ ኣሎ ስለምንታይ እዚ ዘምፅኦ ዘለኹ ንመለስ ኣብ ተቐዳማይ ሪፖርት Biden has reportedly directed American forces to ready themselves for potential coordinated nuclear conflict, which he fears will come from Russia, China, and North Korea. ባይደን ንሰራዊት ናቱ ወታደራዊ ዓቕሚ ናቱ እንታይ ኢሉ መጠንቀቕታ ወይ ሓበሬታ መጠንቀቕታ ሂቦም ኣሎ ንኒኩለራዊ ውግእ ክዳለዉ ከም ዘለዎም ምስ መን ምስ ሩስያ ምስ ቻይና ምስ ሰሜን ኮርያ ኣብ ደ ሴም ታይም ከምኡ ድማ ኢራን ሕጂ ሓደ ኣሜሪካ እዩ ዘሎ ኣብዚ ምዕራባዊ ብሎክ እቲ ዝሓየለ ሓይሊ ወታደራዊ ገለመለ ዝብልዎ ኒኩለራዊ ዓቕሚ ዘለዎ ምስ ካልኦት ክወዳደር ዝኽእል በይኑ ንሱ ምስ መን ክንዳሉ ኣለና ይብላ ኣሎ ምስ ራሻ ልዕልዩ ኒኩለራዊ ዓቕሚ ዘለዎ ኣብ ካልእ ወታደራዊ ዓቕሚ እውን በይኑ ጠጠው ኣቢልዎ ዘሎ ምስ ኩሉ መሻርክቱን ኣሜሪካን 26 ዝኾነ ሃገራት ኤውሮጳን ብሓደ ተኣኪበን ወላ ሓንቲ ክገብራ ይከኣለን ጃፓን ወሲካ ሕጂ ግን ምስ መን ንውግእ ክንዳሉ ኣለና ይብላ ኣሎ ባይደን ምስ ራሻ ምስ ቻይና ምስ ሰሜን ኮርያ ማለት ከዓ ኒኩለራዊ ሃገር ጥራይ ዘይኮነ ወታደራዊ ዓቕሚ ናቱ ሚሊታሪ ኢንዱስትሪያል ኮምፕሌክስ ናቱ ሰፊሕ ዝኾነ ንራሽያ ድማ ኣብ ኩናት ዝሕግዝ ዘሎ ሓይሊ እዩ ምስ ሰለስቲኦም ክንዳሉ ኣለና እዩ ዝብሎም ዘሎ ክሳዕ ክንደይ ዴንጀረስ ሬክለስ ወይ እውን ሓደገኛ
ኣደይ ቅበፅኒ ዝዓይነቱ ኣካይዳ ክኸዱ ጀሚሮም ከም ዘሎ You heard that right. An explosive report by the New York Times reveals that earlier this year, in March, Biden sanctioned a highly classified nuclear strategic plan which specifically focused on the Chinese threat. What triggered this, you are wondering? Well, this shift comes as the Pentagon anticipates. እዚ ሓበሬታ እዚ ካብ ክላሲፋይድ ናብ ህዝቢ ክወፅእ ዘይግባእ ውራ ኢሎም እዮም ወፂኦም ዘለዉ መሊቑ ይኮነ ወፂኡ ዘሎ ፈሊጦም እዮም ዘውፅዎ ንቻይና ክሳዕ ክንደይ ታርጌት ገይሮማ ከም ዘለዋ ክትፈልጥ ስለ ዝደልዩ ዘለዉ እዩ ስለዚ ናብ ቻይና ዘቕንዐ ዕላማ እዩ እዚ ንቻይና ካርምዋ ይደልዩ ከም ዘለውን ወይ እውን ገለ ነገር ክገብሩ ከም ዝደልዩ ዘለዉ ክገብሩ ይኮኑን ዓቕሚ የብሎምን this is very frank እዚ ምፍርራሕ ናይ ኣሜሪካ ክበዝሕ ከሎ ዓቕሚ ስለ ዘይብሎም እዮም ንኢራን 10 ግዜ ዘፈራርዋ ዘሎ ካርምዋ ሪሊ ዓቕሚ ስለ ዘይብሎም ወይ እውን እንተሃሪሞማ ከም ኣሜሪካ ክቕፅሉ ከም ዘይክእሉ ቁጠባናቶም ወታደራዊ ዓቕምናቶም ስለምንታይ ከም ንብል ዘለና ኣብ ዩክሬን ሙሉእ ሓይሎም ተራዩሉ ኣሜሪካ ቢልዮናት ገንዘብ ሂቦም ኩሉ ሶፊስቲኬትድ ኣፅዋር ናቶም ሂቦም ወላ ሓንቲ ምንቕ ከብሉ ዘይኮኑስ መሬት ናይ ዩክሬን እናተወሰደ ይኸይድ ኣሎ ናይ ዓቕሊ ፅበት ድማ ሕጂ suicidal mission ተባሂላ ኩርስክ ሪጅን ዝበሃል ሰራዊት ናይ ዩክሬን ኣትዩ ኣብ ድማ ሓደ ሓደገኛ ኩናት ንርኢ ኣለና ስለዚ ሩስያ ብዘይ ፍሉይ ሓገዝ ናይ ቻይና ይኹን ናይ ካልኦት ንኤሮጳ ንብሙሉ ኤሮጳ ንኔቶ ኣሜሪካ ካልኦት ኩሎም ሓይልታቶምን ደገፍቶምን ብፍላጥን ዘይፍላጥን ብወቅዕን ብሕቡን ዝሕግዝዎም ዘሎ ንኩላቶም ጠጠው ኣቢላቶም ከም ዘላ ዝንገር ዘሎ ጥራይ ዘይኮነስ ደፊኣ ነቲ ኩናት ክትውድኦ ከም ትኽእል እዚ ከምዚ ኢሉ እናሃለወ ምስ ቻይና ድማ ካልእ ውግእ ሓስብለው እንታይ ማለት እዚ እዚ ኩሉ ድፊት ዝፈጥረሎም ዘሎ እቲ ሚሊታሪ ናይ ኣሜሪካ ሚሊታሪ ኢንዱስትሪያል ኮምፕሌክስ ዝበሃል ንቻይና ጠጠው ከነብላ ክንክል ኣለና ሕጂ ድማ ይትዕድልና ከምዚ ዕግርግር ከላ ተደይኮነ ንሽተይ ዓመታት ወሲዳታ ቻይና ልዕሊ ቁፅፅርና ክትከውን እያ ሽዑ ዓቕሚ ክህልወና ኣይኮነን ዝብል ስትራቴጂካዊ ስጉምቲ ወይ እውን መደምደምታ ወሲዶም ኣለው እዚ ድማ እቲ ሓደገኛነት ናይዚ ዓለምና ዝፈጥር ዘሎ ኣፍሪካውያን እዚ ስለ ዝሰምዑ ካብ ኤሮጳ ከመይ ኢሎም ክድምለዉ ፅንሕ ኢለ ከስማዓኩም እየ States that China's nuclear stockpiles will soon rival those of the Cold War era rivals, US and Russia. Pentagon fears that China's nuclear stockpile could surpass America's and Russia's in both size as well as diversity over the next decade. እቲ ቀንዲ ዘፍርዮም ዘሎ ድማ እዚ እዩ ቻይና ዘለዋ ኢንዱስትሪያል ካፓሲቲ ናይ ምፍራይ ናይ ፋብሪካ ዓቕምናታ ንሽተይ ግዜ ተሂብካ ናይ ራሽያ ይግድሶም ወላ ናይ ኣሜሪካ ልዕሊ ኩሎም ዝበርትዐን ዝበዝሐን ዝሓየለን ኒውክለራዊ ዓቕሚ ከተጥሪ ምዃና ፈሊጦም ኣለው እቲ ኢንዱስትሪ ናቶም ዘሎ እቲ ቴክኖሎጂ ዘሎ ብዙሕ ህዝቢ ዘለዎም ብዙሕ ምዕባለታት ነገራት ዘለዎም ነዚ ተጠቂሞም ኣብ ውግእ ካየለውን ሙሉእ ሓይሎም ናብዛ ተኪሮም ተሰሪሖም ውሕዳት ዓመታት ሃቦም ብወታደራዊ ዓቕሚ ማንም ክወዳደሮም ክኽእል ከም ዘይኮነ ፈሊጦም ኣለው ስለዚ ናይ ራሽያ ንዓመታት ከምኡ ኢሉ ይፀኒሑ ንሽተያ ትውስኸሉ ነይራ ናይ ቻይና ግን ብዝቐልጠፈ ክሓልፎም ስለ ዝኽእል ስግኣቶም ጥርዚ በፂሑ ከም ዘሎ እዩ ዝንገር Decade. Now, you must be asking, what does this new strategy include and why are we even calling it a secret? You see, the White House never announced it, but Biden has approved this revised strategy called the Nuclear Employment Guidance. Now, it's essentially a plan which also seeks to prepare the United States for possible coordinated nuclear challenges from China, Russia, North Korea. On close ties between ሓደ እዚ ወታደራዊ ኩነታት ንሪኦ ኣለና ኣሜሪካ ኣብ ዓቕሊ ፅበት ከም ዘላ ንርኢ ኣለና ዓቕሊ ፅበታ ግን ካብ ዜሮ ዝብገስ ኣይኮነን ምክንያቱ ተወሳኺ ኣብ ራሽያ ልክዕ ኣብ ኩናት ከሎ ሕጂ ቻይናን ራሽያን ዝኸዶ ዘለዎ መንገዲ ራዩ Moving on, close ties between Russia and China have been particularly highlighted in the backdrop of Russia-Ukraine war. In a further boost to already strong ties, China's Premier Li Qiang arrived in Moscow for the 29th regular meeting between Chinese and Russian heads of the government. Li arrived in Moscow's Vnukovo airport, where a grand welcome was set up for him. ኣሜሪካ ወታደራዊ ምፍርራሕ ኣብ ትገብረሉ ዘላ ግዜ ኣብ ቻይና ኣብ ራሽያ ዝዘውር ዘሎ እቲ ፕሪሚየር ናይ ቻይና ድሕሪ ፕሬዚደንት ሺ ዝለዓለ ስልጣን ዘለዎ መራሒ ናይቲ ቁጠባ ዝበሃል ናብ ራሽያ ኣትዩ ናይ 4 መዓልቲ ፃንሒት ወይ እውን ርክባት ይገብር ከም ዘሎ ስለዚ they see እቲ ፀገም ናብኦም ዝመፅእ ዘሎ እቲ ቁጠባዊ ልምሰት ናብኦም ዝቐርብ ዘሎ ፅቡቅ ገይሩ ይረኣዮም ኣሎ እዚ ኩሉ ዝረኣዮም ዘሎ ድማ ካብ ዜሮ ዝተበገሰ ኣይኮነን there is a very visible problem ንሳቶም ክብድህዎ ዘይክእሉ ነዚ ንምብዳሕ እንታይ ክንገብር ንኽእል ዝብል ኩሉ ዓይነት ስጉምቲ ክወስዱ ድልውነት ከም ዘለዎም ኢና ንርኢ ዘለና እዚ ጥራይ ግን ኣይኮነን ናብ ኤሮጳ ንመለስ እቲ ኮምቢኔሽን ቻይናን ራሽያን ብዝበርትዐ ዕምቋት ዘለዎ ናብ ብሪክስ ገጾም ድማ ብዝቐልጠፈ ኣብ ዝጓዓዝሉ ዘለው ኣብ ኤሮጳ ዝለዓል ዘሎ ኩነታት ድማ ራዩ እዚ ድማ ዓብ ፅልዋ ክህልዎ ነቲ ንኸዶ ዘለና ጉዕዞ
Well, back here in Germany, 3 state elections are slated for next month in the eastern part of the country, and one party is expected to pull off its best result ever. That is the far-right Alternative for Germany, the AfD. The anti-immigration pro-Russia party is leading in the polls in all 3 races. ጀርመን ብቁጠባ ብወታደራዊ ዓቕሚ ብኢንዱስትሪያዊ ኣካይዳናቶም ኣብዚ ዝተሓተ ደረጃ ኣብ ዘላትሉ ግዜ ቁጠባ ናይ ጀርመን ኣብ ዝሓለፈ 20 ዓመት ሓደ ካብቶም ዝበለፁ ቁጠባታት ዝበሃል ዝነበረ ኩናት ናይ ዩክሬን ምስ ጀመረ ብዘጋጠመ ናይቲ ነዳዲ ምቁራፅ እገዳ ምስ ራሽያ ዝተገበረ ከምኡ ድማ ኣብ ልዕሊ ቻይና ዝትግበር ዘሎ ፖሊሲ ቁጠባ ናይ ጀርመን ኣብ ሓደጋ ወዲቑ ከም ዘሎ እዩ ዝንገር። ሓደ ምንጭ ናቱ ድማ እቲ ኖርድ ስትሪም ዝበሃል ዝነበረ ነዳዲ ወይ እውን ጋዝ ካብ ራሽያ ዝመፅእ ዝነበረ ጠጠው ስለ ዝበለ እዩ ዝበሃል። ጀርመን ኣብ 1929 ንድሕሪ ተመሊስና እንተሪእናዮም ኣብ ቀዳማይ ኩናት ዓለም መን ያበጊስዎ ጀርመን እዩ ዝበሃል። ካብ 1914 ክሳብ 18 ኣብ ዝነበረ ውግእ ን4 ዓመት ምስ ሙሉእ ዓለም ተዋጊኦም ምስ ተሳዕሩ እቲ ንዖም ዝሰዓረ ሓይሊ ኣሜሪካ፣ ኤውሮፓ፣ ራሽያ ኩላቶም እንታይ ገይሮሞም ብርቱዕ ዝኾነ እገዳ ኣውሪዶምሎም ቁጠባ ናይ ጀርመን ድማ ረኽመሽመሽ ኢሉ ማለት እዩ። ካብ 20 ክሳብ 30 ዝነበረ ካብ 1920 ክሳብ 30 ዝነበረ ዝኸፍአ ናይ ቁጠባ መድረኽ ነይርዎ። እንጌስወት ብሰንኪ እቲ ዝነበሮም ቁጠባ መን ክትንስእ ክኢሉ እቲ ናዚ ዝበሃል ሓይሊ እቲ ናይ ሂትለር ዝመርሖ ኣብ ካልኣይ ግዜ ንሱ ድማ ሓደ ድራስቲክ ዝኾነ ሜጀርስ ወይ ከዓ ብርቱዕ ዝኾነ ስጉምቲ ንሱ ድማ ኩሉ ነገር ቀይሩ ህዝቢ ስምዒታዊ ወይ ናሽናሊስቲክ ዝኾነ ኣረዳድኣ ከም ዘለዎ ንስኻ ዝበለፅካ ህዝቢ ኢኻ በዲሎምካ እዮም ሕና ኢኻ ክትፈድድ ኣለካ እዚ ክትገብር ኣለካ እናበለ ነቲ ሃገር ኣብ ሓፂር ግዜ ብቁጠባ ኣልዕልዎም ተቐባልነት ናቱ ድማ ንሰማይ ከም AfD. The anti-immigration pro-Russia party is leading in the polls in all 3 races. Now, victory would represent the biggest electoral success for a far-right nationalist party since the Nazis were in power. DW's Matthew Moore visited a Jewish community in the city of Erfurt. So, እንታይ እዮም ዝገብሩ ዘለዉ ኣብዚ ንመለስ ምድያብ ናይ ሂትለር ኣብቲ ዋንቲ ካብቲ ቁጠባዊ ውድቀት ናቶም ከተንስኦም ምስ ጀመረ ነቲ ዝኸድዎ ዝነበሩ ልምሰት ናይ ጀርመን ወታደራዊ ዓቕምናታት ኣጊዳ መሬታ ተወሲዱ ኣብ ሕማቅ ኩነታት ወዲቖም ከሎ መፅዩ ኖ መሬትና ክውሰድ ኣሎ ንሕና ክርጓሓፍ የብልናን እዚ ከጋጥመና የብሉን ብምባል ንህዝቢ ኣብ ጎኑ ኣሰሊፉ ሓያል ቁጠባ ብምህናፅ ነቲ ጀርመን ዝበሃል ንዓለምና ደጊሙ ክወርር ከም ዝብገስ ገይርዎ። ኤግዛክትሊ ሕጂ እንታይ ንርኢ ኣለና ጀርመን ኩሉ ነገራታ እናለመሰት ትኸይድ ኣላ። የማናይ ክንፊ እዚ ሕጂ ኣንፃር ኢሚግሬሽን ደጋፊ ናይ ራሽያ ዝብልዎ ዘለዎ ድማ እንታይ ይገብር ኣሎ ብፖለቲካ እናዓብለለን እናሓየለን ይኸይድ ኣሎ። እቲ ዕላማ ሕጂ እዚኦም ዶቸ ቬለ ንህዝቢ ኤውሮጳ ስለ ዝድንግፁ ወይ ገለ ይኮኑን ኣብቲ ፖለቲካ ንክሰዓር ምንታ እንታይ ዝጥቀምሉ ዘሎ ታክቲክ እዩ። ምክንያቱ እቲ ዶቸ ቬለ ወይ እዚ ሚድያ ናይ ጀርመን ዝኽተሎ ዘሎ እቲ መንግስቲ እንታይ ይገብሮም ኣሎ ናብ ዩክሬን ብምኻድ ናብ ቻይና ብምኻድ ምስ ራሽያ ብምፅባዕ ቁጠባ ናይቲ ሃገር የልምስ ኣሎ። እሳቶም ከዓ ኖ ንሕና ኣብ ቁጠባና ክነተኩር ኣለና ንጀርመን ክንሕግዝ ኣክንዲ ንዩክሬን ገንዘብናን ወርቅናን ንሰድድ ዘለና ሰላም ጌርና ኣብ መንጎ ራሽያን ዩክሬንን ሰላም ከም ዝወርድ ጌርና ነዳዲና ክንረክብ ምስ ራሽያ ድማ ንግድና ክንጅምር ኣለና ምስ ቻይና እውን ክንነግድ ኣለና ዝብል ኣተሓሳስባ እዩ ዘለዎ። ኦፍኮርስ እቲ AfD ዝበሃል ፓርቲ መብዛሕቲ ግዜ እቶም መርሕነት ኣብኡ ዘለዉ ምስቲ ናይ ቀደም ዝነበረ ባዕሎም ጀርመናውያን ከም ዝብልዎ ምስ ናይ ናዚ ኣይዲዮሎጂ ዝቀራረብ ኣካይዳ ከም ዘለዎን ምስ ዝደናገፁ ምዃኖምን ስደተኛታት ድማ ቀዳማይ ታርጌት ክገብሩ ዝደልዩ ምዃኖም እዩ ዝንገር። ስለዚ እቲ ንሪኦ ዘለና ኣካይዳ ናበይ ገፁ ዝወዘና ዘሎ ናብ ሓደገኛ መኣዝን እዩ ዝወስድ ዘሎ ብኩሉ መለክዒ። መብዛሕቶም እቶም ኣብ መርሕነት ዘለዉ ናብ ኤውሮጳ ይኹን ኣብ ኣሜሪካ እቲ ህዝቢ ሓደ መፅናዕቲ ኣብ ኣሜሪካ ዝወፀውን ከምኡ ህዝቢ ኣሜሪካ ዝበፅሕ ህዝቢ ኣሜሪካ ፖለቲከኛታት ናይ ኣሜሪካ ንዑ ዝውክሉ ከም ዘይኮኑን ንረብሓ ናቱ ዝሰርሑ ከም ዘይኮኑን ዝገልፅ ሓበሬታ ወፂኡ ነይሩ። መንእሰያት ይኹን ህዝቢ ኣሜሪካ እቲ ኣብ ዋሽንግቶን ሰዲዶሞም ዘሎ ፖለቲከኛታት ንረብሐኦምን ንጥቕሞምን ዝሰርሑ ዘይኮኑሲ ንሳቶም ከመይ ጌርካ ንዓለም ትግብታ ከመይ ጌርካ ንዓለም ትቆፃፀራ ኮርፖሬሽንስ ናቶም ድማ ከመይ ኢሎም ይህብትሙ ስጥራይ ዕላማዎም ምዃኑ እምበር ተራ ህዝቢ ናይ ኣሜሪካ ብኸመይ ይርዳእ ብኸመይ ይጥቀም ዘየገድሶም ምዃኑ እዮም ዝነግሩ። ስለዚ እቲ ዲሞክራሲ ዝበሃል ኣብ ኣሜሪካ ዘሎ ንባዕሉ ሽማዊ ምዃኑ እቲ ህዝቢ ብዝገብሮ ዘሎ መግለፂ ኣብ ተደጋጋሚ ንሪኦ ኣለና። ንመለስ ሕጂ እዚ ምስ ምንታይ ከተሓሓዘልኩም ስለ ዝደለኹ እየ እዚ ኩሉ ንሪኦ ዘለና ተኣኪቡ ናብ ሓደ ሓደገኛ መኣዝን ንኸይድ ከም ዘለና ክርዳእና ክኽእል ኣለዎ። ብፍላይ እቲ ናይ ኤስያ ናይ ራሽያ ናይ ቻይና ኣካይዳ ናይ ብሪክስ ኣካይዳ ነዚ ምዕራባዊ ዓለም ናብ ሓደ ሓደገኛ ኩነታት ይወስዶ ስለ ዘሎ ንመለስ ግን ንሕና ንመን ክንክተል ይግባአና? The last time we talked in front of a camera, the world has changed. What would be your take on how the world has changed in the last 2 to 3 years?
Well, I mean, firstly, we've had two big wars that were a big surprise. The first was the Ukraine war, and the second was the Gaza war. And yet, paradoxically, looking back, while there were surprises when it happened, you could also see very clearly the structural forces that were building up towards these two wars. تحت انتهت بالنيرة أبز حلفة كلتا 3 عمتات بفلاي عالمنا بقلطف تغير كم زلان أكايدنا عالمنا أسلالفنا عالمنا كل نجار بغطبة بجيوبوليتيكا بوتهدراوي بسأتا بكل تغير كم زلان وتسيتنا عطو دمان عبنت بقليل كتردون تقين كان نابليزم لزلو كل تعبيتو كوينات نر لنا ويوقعات نر لنا هذا بيوكرين تجمره ملو أوروبا كمدما أمريكا ساتفوزلو كوينات كمدما راشا بمولا عغما تساتفوزلو كوينات እዚ ንሙሉእ ዓለም ፅልዋ ዝገበረ እዩ ምስ መን ትውግን መብዛሕትን ሃገራት ምስቲ ወይ ምስታይን ውግን እንተተባህላ ከም ገበነኛታት ዝቁፀራሉ ግዜ እዩ ካብኡ ዘይስንፍ ድማ እቲ እስራኤል ብደገፍ ናይ ኣሜሪካ ሙሉእ ደገፍ ናይ ኣሜሪካን ኤውሮፓን ኣብ ልዕሊ ፈለስጢማውያን ኣብ ጋዛ ትገብሮ ዘላ ዌስት ባንክ ትገብሮ ዘላ ከምኡ ድማ ኣብተን ጎረባብቲ ሃገራት እትገብሮ ዘላ ፕሮጀክሽን ወይ ከዓ ሓይልን ዓመፅን እሞኻ ኣሜሪካ ነዚ ጠጠው ከተብል ዘይትኽእል ክንደይ ግዜ 9 ግዜ ከይዱ ሚኒስትር ጉዳያት ወፃኢናቶም ክንዲዚያ ፍረ ኣድሪ እውን እንተኾነ ምቁራፅ ተኽስውን ጠጠው ከውሕዝ ዘይከኣለ ብምዃኑ እዚ ኩነታት እዚ ንዓለምና ሓደ ንፁር ስእሊ ሂብዎም ኣሎ ኣሜሪካ ንውግእ እምበር ንሰላም ጠጠው ትብል ሃገር ከም ዘይኮነት እቲ ንሰላም ከም ትጓየ ንሰብኣዊ መሰላት ከም ትጓየ ከተምስል ትገብሮ ዝነበረት ፅንፅዋይ ኩሉ ሰብ ፈሊጥዎ ኣሎ ነቲ ውግእ ካብ ውግእ ዳ እምበር ካብ ሰላም ዘይትረብሕ ሃገር ምዃና ካብ መዓልቲ ናብ መዓልቲ እናነፀረ ይኸይድ ኣሎ ንመለስ እጂ እዚ ብፍላይ እዚ ናይ ኤውሮፓ ኣብዚኣ ሓንቲ ሪፖርት ናይ ፑቲን ክበኩም እየ ምስቲ ዘሎ ኩሉ ኩነታት ክነተሓዞ ስለ ንኽእል Церковь, например, планирует, правда, пока только еще, рассмотреть идею гендерно-нейтрального бога. Что скажет? Прости, Господи. እንታይ ዝብል ዘሎ ፑቲን ነቲ ምዕራባዊ ዓለም ቤላ ገይሩ ሕቁ ኣብቲ ዝሰብሮ ነጥብታት ዝሃርሞም ዘሎ ሓደ ቤተ ክርስቲያን ናይ ዓዲ እንግሊዝ አንግሊካል ቸርች ዝበሃል እንታይ ዝብል ዘረባ ጀሚሩ ኣሎ ወይ ምጉት ጀሚሩ ነይሩ እጁ ይቕፅል እውን ህልዩ ነቲ ኣምላኽ ሲ ከም ወድ ተባዕታይ ኢና ንሪኦ እግዚኣብሔር ኣቦ ኢና ንብል ወጎይታና ኣምላኽና ኣቦና ኢና ንብለን ኣምላኽ ንሳቶም ግን ኣምላኽ ኣቦ እንድሕር ኢልካዮ ወድ ተባዕታይ ስለ ትገብሮ ዘለኻ ፆታ ዘይፈለ ዓይነት ኒውትራል ጀንደር ኒውትራል ጎድ ሓድሽ ኣምላኽ ምስሊ ናይ ኣምላኽ ሲ ኣክንዲ ወድ ተባዕታይ ዘይኮነ ኣቦ ዘይኮነ ኣቦ ወይ ኣዶ ዘይኮነ ናበይ ክወዝዎ ናብዚ ንሳቶም ኣምፂኦሞ ዘለዉ ናብ ጥንቆላ ዝኸዳ ካይዳ ናብ ክወዝዎ እዮም ዝፍትኑ ዘለዉ እዚ ድማ እንታይ ይብላ ኣሎ ናይ ብሓቂ ዝሕዝን እዩ እንታይ እየሞ ክብሎ በጃኻ ኣምላኽ ይቕረበለሎም ጥራይ ክብል ትኽእል forgive me lord I don't know what they are doing ይቕረበለለይ ኣምላኽ እንታይ ይገብሩ ከም ዘሎ ኣይፈልጥን እናበለ እዩ ንህዝቢ ዝምር ዘሎ እዚ ምባል ይኮነን ኣገዳሲ ሕጂ ንህዝቢ እንታይ ይብሎም ክትፈልጡ ኣለኩም Что скажет? Прости, Господи, не ведают, что творят. Миллионы людей на Западе понимают, что их ведут к настоящей духовной катастрофе. Элиты, ну, прямо надо сказать, просто сходят с ума, и это, похоже, уже не лечится. Но это их проблемы, как я уже сказал. А мы... እንታይ ይብላ ኣሎ እቲ ዝገርም ይብላ ኣሎ ምዕራባዊ ዓለም ሚልዮናት ህዝቢ ከምኡ ድማ እቶም ኢሊት እናተፀለሉ ክኸዱ ከለዉ ነቲ ህዝቢ ለኪሞሞ ኣብ ሓደጋ ይኸዱ ኣለዉ መንፈሳዊ ጥፍኣት ድማ ንርኢ ኣለና ይብላ ኣሎ ብመንፈስ ይጠፍኡ ከም ዘለዉ ንርኢ ኣለና እታ ፅቡቕትና እንታይ ዝብል ንሓዝን በቲ ዝኸድዎ ዘለዉ ንሕና ግን ይብላ ኣሎ ደቅና ከመይ ጌርና ካብዚ ንከላኸል ዓድናን ህዝብናን ከመይ ጌርና ኣብዚ ንከላኸል ስለዚ እቲ መርሕነት ኣብዚ እዋን ዘድሊ ዘሎ ሃገራት ናይ ምዕራብ ኣይዲዮሎጂ ብሆሊውድን ብገለን ገይሮም ብሙዚቃን ገይሮም ሰይጣናዊ ኣካይዳ ናቶም ኣብ ሕብረተሰብ ብናፀ ይቱ ነይሮም ፑቲን ግን ኣብ ኩሉ ደረጃ እዩ ዝቃለሶም ዘሎ ኣብቲ ናይ ካልቸራል ዎል ብሆሊውድ ገይሮም ብሙዚቃ ገይሮም ፀዋትዎ ዝነበሩ ኮምፕሊትሊ ኣጊዶም ኣለዉ ቻይና ቅድሚኡ ዝኾነ ናይ ሆሊውድ ፅልዋ ዝገብር ካብ ዓዲ ኣብ ህዝቦም ከይኣቱ ኣጊዶም እዮም ስለዚ ነቲ ኢንተርነት ንዩቱቦም ዓፂኦሞ ነቲ ገለ ናቶም ዩቱብ ገይሮም ናቶም ሶሻል ሚድያ ቻይናቶም ዝበለፁ ሃገር ዝበሃል ብኸም እዮም ሶሻል ሚድያ ናቶም ኣለዎም ናቶም ፌስቡክ ኣለዎም ናቶም ዩቱብ ኣለዎም ናቶም ዋትሳፕ ኣለዎም ዊቻት ዝበሃል ናቶም ኦንላይን ሾፕስ ኣለዎም ኤቭሪቲንግ ኣሜሪካ ዘለዋ ካብኡ ዝበልፅ ኣብ ዓዶም ሃኒፆም እዮም ስለዚ እቲ ናይ ኣሜሪካ ብመንገዲ ሶሻል ሚድያን ኢንተርነትን ንዑ ተቆፃፂሮም ንዚ ኩሉ ዓለም ዝብክልዎ ዘለዉ ቻይና ኣቐዲሞም ንቅድሚት ስለ ዝጥምቱ ሓፂኦም እዮም ተስዋይ ንቻይና ፀልእዋ ራሻ ድማ ድሕራ ተረዲእዎ ኣብዚ እዋን እዚ ኣንፃሩ ይኸዱ ኣለዉ ደቅና ከመይ ጌርና ነትሕን ይብላ ኣሎ እዚ ዓይነት ኣተሓሳስባ ድማ
ናብ ኣፍሪካ ካቱ ይደሊ ኤርትራ ኮሪደ ነዊሕ እዋን በታ ዓቕማት ምክቶ ዘላ ነዚ ኩነታት እዚ ካብ ነዊሕ እውን ስለ ዝፈልጥዎ ዝነበሩ እዚ ኩነታት እዚ ግን ኣብ ደገ ዘለና እውን ከነሰብለሉ обязаны защитить наших детей. И мы сделаем это, защитим наших детей от деградации и вырождения. Ukraine's parliament. ስለምንታይ እየ ዘምፅእ ዘለኹ እዚ ኩነታት እዚ ኢቨን ናብቶም ኦርቶዶክስ ዝበሃላ ሃገራት ከም በዓል ዩክሬናት እዩ እቲ ኦርቶዶክሳዊት ቤተክርስትያን ቆነናዊት ኦርቶዶክሳዊት ቤተክርስትያን ትበሃል ናይ ዩክሬን ከም ትእገድ ተገይሩሎ ከም ትዕፆ ተገይሩሎ እዚ ድማ እቲ ምዕራባዊ ዓለም ንዲሞክራሲና ንከላኸል ንዩክሬን ክንሕግዛ ከለና ዲሞክራሲያዊት ሃገር ክብርታት ዘለዋ ሃገር ስለ ዝኾነት ንዑ ክንሕሉ ኢልና ኢና ንዑ ክንሕግዝ ኢልና ኢና መፂና ንዑ ኢና ንረድእ ዘለና መሰላት ናይ ደቂ ሰባት ኢና ነኽብር ዘለና ኣብ ዝብለሉ ዘሎ ደረጃ እንታይ ክገብር ንሪኢ ኣለና ሃይማኖታት ክዓፁ ቤተክርስትያናት ክዓፁ ካልእ እዚ ቤተክርስትያን ናይ ዩክሬን ይብሉ ፕሬዚደንት ናይ ዩክሬን ዘሎ ዘለንስኪ ኣብዚ ቤተክርስትያን እዚ ቃል ክዳን ኣሲሩ ሎሚ ግን ንሱ ዝመርሖ ዘሎ መንግስቲ ነዚ ቤተክርስትያን እዚ ከም ዝእገድ ገይሩሎ እናበሉ ብተሪር ክቃወምዎን ኣንፃሩ ክዛረቡ ንርኢ ኣለና ኣብ ጀርመን ምስ ነፃና እንታይ ንርፀን ኢና ናዚስም ወይ ከዓ እዚ ናይ የማናይ ክንፊ ኣብቲ ፖለቲካ ኣትዩ ነቲ ህዝቢ ኣይሁድ ንባዕሎም ረይዎም ኣብ The state capital voters face a high stakes choice. To vote AFD, blue, that's a no. Was he saying? Amid growing fears of a new dark chapter. It's not just a few Jews who die. And flat out denials. They have no reason to be afraid. ኩሉ ግዜ ከም መህደመት ሚድያ እንታይ ዝጥቀም እዚ ናይ ሂትለር ወይ እውን እቶም ኣሌታውያን ናዚ ጀርመን ኣብ ልዕሊ እስራኤላውያን ዝፈፀምዎ ግፍዒ ቅድሚ 80 ዓመት ዘጋጠመ ኩሉ ግዜ ንዑ ኣምፂኦም እዮም ዘዛርብዎ ነዚ ሕጂ እስራኤል ካብኡ ዘይስንፍ ሓደገኛ ግፍዒ ኣብ ልዕሊ ጋዛ ክትገብር ከላ ከም ህልቂት ኣይቆፅሮን እዮም ከም ጀኖሳይድ ኣይቆፀሩን ይንሱ ንሱ ሸለል እዮም ዝብልዎ እቶም ጀርመን ወላ ይኹን እቶም ዓለም እቲ ቅድሚ 80 ዓመት ዘጋጠመ ኩነታት ግን ክሳብ ሎሚ ከም ሓደ ፍሉይ ነገር ገይሮም እዮም ክጠቕስዎ ዝፍትኑ ብዙሕ ነገር ግን ኣሎ ብዛዕባኡ ዝወፅእ ዘሎ ሓበሬታ ኣብ ካልእ ግዜ ክገልፆ ክፍትን እየ ኣንፃር እስራኤል ክትዛረብ ስለ ዘይፍቀድ ግን ድሓን ኣብ ካልእኩም ሰሚዕኩም እትህልው ኢኹም እስራኤላውያን ነዚ ኩሉ እንታይ ዝብል ሪፖርት እዩ ዘሎ ቆልዑ ዝዕምፁ ሕማቕ ዝገብሩ ቀዳመይቲ ኣበይ እዮም ዝሃድሙ ኢሎም ካብ ሆሊውድ ካብ ኣሜሪካ ናበይ እዮም ዝሃድሙ ናብ እስራኤል እዮም ዝሃድሙ ቆልዓ ትሕቲ ዕድመ ቆልዑ ደቂ ተባዕትዮ ዝዕምፁ ፖዶፊልያ ዝብልዎም ማለት እዩ ንዑ ዝገብሩ ክፋእ ዝገብሩ ኩሎም ኣብ ኣሜሪካ ክኸሰሱ ምስ ጀመሩ ናበይ ሃድሙ ናብ እስራኤል ዝሃድሙ ኣብዮም ዝቕመጡ ስለዚ እስራኤል ዝበሃል ንከመይ ዓይነት ሰባት ዝቕበል መብዛሕትኦም እቶም ከምኡ ቆልዑ ዝዕምፁ ዘለውካ ሃብታማትን ፖለቲከኛታትን እዮም ክንደይ ግዜ ኣብዚ እቲ ጳጳስ ማሪ ካብ ኣውስትራልያ ብሕርቃንን ብቁጣዓን ክዛረብ ከሎ ቪድዮ ሰሪሐልኩም ነይረ ኣምፂልኩም ነይረ ኣብዚ ኩሉ እዚ ንሪኦ ዘለና ድማ እቲ ምዕራባዊ ዓለም ናበይ ገፁ ይኸይድ ከም ዘሎን ናብ ከመይ ዓይነት መኣዝን ብቁልጡፍ ስጉምቲ ይኸይድ ከም ዘሎን ንክንፈልጥ እሞ ከመይ ጌርና ነፍስናን ስድራናን ንኣሊ ክንፈልጥ ስለ ዝደለኹ እየ ሕጂ ኣፍሪካውያን ነዚ ብምርኣይ ካብ ዓዲ እንግሊዝ ዝገብርዎ ዘሎ ሓድሽ ሪፖርት ዝረኣኽቦ ቅድሚ እዚኣ ግን ነዚኣ ክንገብር ሓንቲ ሪፖርት እዚኣ ኣገዳሲ ነይራትኒ ንስማዕ ያስ expand its strategic expansion goals. This was a quite shocking decision considering that more than 40 countries, primarily those in Latin America, in Asia and in Africa, that had officially shown interest in becoming the bloc's full members this year will now be put on hold. The decision to put the bloc's expansion on pause should not be viewed as a negative one, in my opinion. It is a wise step that will allow the BRICS Plus bloc an opportunity to be more strategic and to align internally prior to offering a seat at the table to new members. At this time, the full members ሓደ ካብቲ ውድድር ኣብ መንጎ እዞም ሓይልታት ኣብ ዝለዓለ ደረጃ ኣብ ዝኸደሉ ዘሎ ብሪክስ ዝበሃል ሓይሊ መመሊሱ ንሓይለ ድመፅእ ዘሎ እዩ ልዕሊ 40 ዝኾነ ሃገራት ኣካላት ናይ ብሪክስ ክኾና ለሚነንን ልዕሊ 30 ድማ ብወግዒ እውን ኣፕላይ ገይረን ኣለዋ እንትኾነ እቲ ብሪክስ መርሕነት ናቱ እንታይ ኢሉ ኣብ ዝሓለፈ ናይ ሚኒስትራት ኣኺባ ኣብ ዝነበረ ሓደሽቲ ኣባላት ክእቱ ድልውነት ከም ዘይብሉ ስለምንታይ ነተን ዓመ ዝኣተዋ 5 ሃገራት እውን ብትክክል ናብቲ ሲስተም ክንእትወን ኣይከኣልናን ዘለና ስለዚ ቁሩብ ግዜ የድልየና ይብሉ ኣሎ ንብዙሓት ሃገራት እዚ ምናልባት ስምባደ ፈጢሩ ክኸውን ይኽእል እዩ ግን ስቲል ከምኡ እናበሉ ከለዉ ግን ነቶም ብስትራቴጂ ዘገድስዎም ሃገራት ግን ክእቱ ይደሊ ከም ዘሎ ዘርኢ ምልክታት ንርኢ ኣለና ምክንያቱ ብሪክስ ቀፃሊ ሓድሽ ሄድላይንና ሓድሽ ዜና ዝስራሓሉ ዘሎ ማዕከን እዩ formal application to become a member. Malaysia applied at the end of July. Now, several weeks later, Azerbaijan has officially submitted a request to join the BRICS bloc, according to the official announcement that was made by the Ministry of Foreign Affairs of Azerbaijan. The country is very important both from an economic and from national security perspective for Russia, and it is not too
Russia's formally applied to join the Association of Emerging Ilham Aliyev. So حدا كابزي لنكني بريزيدنت ناي روسيا فلاديمير بوتين ناب أذربيجان كيدولاب زنبره بريزيدنت ناي أذربيجان بوقعي ناب بريكس نخاتو طلب كم زغربه قدميو دما أبزن زحلفت التمعالتات برايم مينيستر ناي ماليزيا ناب هند خيدو بزعبا ناب بريكس مأتاو سقطخ قبري فتن كم زلو سلازي كلت هاجرات أكتيف لز دليا زلو هنرلانا بيلاروس بنيو تدللا أذربيجان سربيا بزدما ماليزيا أزيانا قداس نزلون هاجرات إندونيسيا فيتنام زين هاجرات زياتن ناب بريكس نكاتوا كل عينات سعري قبرالو قبل لاتين أمريكا فنزويلا كتاتو كم تخليز نجر بوليفيا كتاتو كم تخليز نجر سلازي إتن هاجرات ناب بريكس كاتوا زدليا زلو بغزرنا والسخان استراتيجيك كوا قداس نتاتندما إن العلي زخي زلو يزبها. Azerbaijan formally applied to join the Association of Emerging Economies on Tuesday, August the 20th. The BRICS bloc already accounts for well over a quarter of the world's GDP, and given the growing list of those who are ready to become its members, it is truly transforming into a symbol of multipolarity. The two-day meeting between President Putin and President Aliyev was in a restricted format, the day after to strengthen ties between economic structure, as well as to the much-needed So كم نري زلنا تي استراتيجي نايتن هاجرات تاريخايو تي بريكس بحال زغطلو زلون ترينا بفلاي تي ناي برشان قالفز بحال سعود عرب اوفيشال ايات وانا لوغنا بتجروبي زلو امارات تيلو ايران تيلو هجن العالم كيت كلنا تركو كات كم زلو يبحالالو اذربيجان دما كاب تركي نيامان غصو نري لنا سلازي ابت كاسبيان سيز بحال زلو بفلايتي اوزبكستان تركمانستان زبحالو زلو هاجرات حليف كاد الراشا سلازغونو استراتيجيكاو منقسقاس نايزي لعلا قداسنت كلويو كمزي سلازغونه دمايتي تشيزي كمزي ناي داماص اوتا عينت بوليتيكا يزرع زلو نزي دماتي كونتات كاب غزي ناب غزي لعلا قداسنت نحلو زمت زلو اتن هاجرات بعدنا زغبرالن زلو نابتا ابليكيشن كاتواز دليا زلو هاجرات بزلا علي لعلا بركتو ابتناي بريكس استراتيجيك غبرا زخلا كمون أكال نايتي شانغاي كوبريشنز بحالون زخون هاجراتين لذي بخلتيو بغض طبعا بتي شانغاي كوبريشن نايت أتا ناي وتدروا حيلون سلزخونه نابو زعتوا له توم صرف دمنا بريكس بغض طبعا كقولوا زغلو كم زين ريزلنا كاب غريخ جميركات اليان مالتيو غريخ تركي جورجيا أذربيجان سلزي تلاين انتايو نقدي مسمرنا نقدي بغضتا نمنا وتيخا كون غليو اتناي بجبسي أمريكا تقاصر زلنا إسرائيل قديفكا بزا أذربيجان غير كاتركو أكل نايتي بريكس كتكون سلة زلنا عتا تقيم كا بغريخ غير كان يوروبا خجبر زغل نقدي مسمر نمهناسون لعلا قدا سنة كل وخم زغل يوزن كارزلو سلز بزو عينة استراتيجيكاوي من قسقاسات نريالو زلنا غزيو نزد ما كل سب أسوي لكريالو ناب أفريقيا نسكر قد من أبتزوبانا ممزانا. Africans are leaving European countries in droves. There are videos that are going viral of Africans standing in line at an airport in the UK or Ireland. They're just trying to get away from the situation, and we all know what is going on in the UK at the moment with the far-right racist riots, and Ireland, how they are also protesting. Australia, literally our people are going. انتايا تبدلات بط ريبورت يازيا افريقاويان كاب اوروبا ببزحي كاب كالا علامات ناي سدت افريقا غصم كملاسي بغصهم زلو سلمتاي بفلاي بعد انجليز رز نبري عليه توكايدا بلعل صلمتن كمون ابقالوت عرب ديكالوت ونزه تكره متقعتي مجمري يكونن بعلي بهبايم بقلن ننوي عمتا زقصلن دي حجي بوق غيرو مسلو زلو اب جرمن تايكم لكم زنه صار سدتنياتات كطرز دلي معلتاو دما فيديو فايرال وت باي اي سرح موزيقاني سدتنياتات زصرف كسغوغو خمزلهم ززارب معلتاو يوصالو ابقال فرنسا تمساسالي يماناي كم فكميلي دي بالو نرلنا بكل ابولان زلو منغسي كمون اب هنغار زلو بوق سدتنيا يدلني كو غحفه مالن زبليو إذا عينة كايدا عبزلو ولو زحات أفريقيا كابوتيوم ناب أفريقيا يهاد مخمزلو زري فيديوتاتن حبريتاتن يكوز جميرلو which is very important development. Black and brown people are going through it because of this research about it. It's in the open. They're actually going and destroying their businesses. They are threatening them online. They feel so bold to talk about it. Maybe before they have been a little bit more tamed. That's the difference. I don't want to say this happened all of a sudden because we always talk about the زعلي تاونتا بأوروبا نريو زلنا ما هندبت هجد ما زي كونن كابنا وحزنا بريو هجيجن بوقعي كوينو سلو زلو اب كان تلا كانت كالات كحدقا
ንህይወትካ ሓደጋ ንደቅካ ሓደጋ ደቅካ ሓደጋ ከይሃርሞም ጥራይ ደይኮነስ እዚ ንሰምዖ ፀናሕና ግብረ ሰዶማዊ ኣካይዳን ፀረ ኣምላኽን ፀረ እምነትን ፀረ ባህልን ዝኾነ ኣካይዳ እውን ኣካል ናይቲ መጥቃዕቲ እዩ the microaggression and the racism, the discrimination, the system being built to help and support white people, right? That's a conversation. Honestly, seeing our people coming out like this, coming back and getting tired of the treatment and everything that they're going through is something that I think us Africans need to start realizing. There's no place like home. I know someone's going to come and comment, it's hard at home, our politicians, our leaders, the unemployment, the poverty. I completely understand. እንታይ ትብል ዘላ መወዳታ ከምዚ ዓይነት መልእኽቲ ድማ ክንምንታይ ዕረዚ ጥዕም ይኹን ክንዛረቦ ዘለና መልእኽቲ እዩ ነዚ ብምባላት ራይ ዓብዪ ኣድናቆትን ክብርን ኣለና ብልዕልያ እንታይ ትብል ዘላ እዞም መንእሰያት ወይ እውን እዚ ህዝቢ ኣፍሪቃዊ ካብ ኤውሮጳን ካብ ኣሜሪካን ካብ ካልእ ቦታታትን ናብ ኣፍሪቃ ክኸይድ ከሎ እንታይ ክትብሉ እንታይ እዮም ዝብሉ መብዛሕትኡ ኣፍሪቃ ኸ ሕማቕ ፖለቲከኛታት ዘለዋ ሽቕለት ኣልቦነት ብልሽውና ገለመለ እወ ኩሉ ዘሎ ኩሉ ሽግር ኣሎ ብኣፍሪቃ መን ክዕርዮ ፅበለኻ ካብ ሰማይ ዝመፅእ መልኣኽ ክዕርዮ ብፍላይ ኣብ ኤውሮጳ ተሰዲድና ዘለና ኣብ ኣሜሪካ ተሰዲድና ፅቡቕ ትምህርቲ ፅቡቕ ደረጃ ሂወት ፅቡቕ ቁጠባ ሒዝና ዘለና ንዓና እዩ ዝፅበ ዘሎ ስራሕ ብፍላይ ብኤርትራ ክዛረብ ተኮይነ ኤርትራ ነዞም ኣብ ደገ ዘለና ከም ሓደ ዓብዪ ኢንቨስትመንት ኣብ ደገ ዘሎ ጌራ ከም ትሪአና ክርዳኣና ክኽእል ኣሎ ስለምንታይ ምንጭ ናይ ዕቤት ናይታ ቁጠባ ኣብ ውሽጢ ሃገር ዘሎ መንእሰይን መንግስትን ኩሉ ዝከኣሎ ይገብር ኣሎ ነቲ ሃገር ውሕስትን ክብርትን ሃገር ንክትከውን እቲ ደገ ዘሎ ድማ ደገ ዘሎ ዓቕሙ ብትምህርቱ ብደረጁ ብስልጣን እዩ ነቲ ዓዲ ንምምዕባል ዓብዪ ሓላፍነት ኣለዎ ንኤርትራ ክትምለስ ዘይደሊኻ ኣብ ኣፍሪቃ ከይድካ እውን ኢንቨስት ግበር ኣብ ኣፍሪቃ ንክትምለስ መደብ ይሃልኻ ምክንያቱ ኣፍሪቃ ተኸይድካ ኤርትራ ክትምለስ እውን ክትግደል ስለ ዝኾንካ ምስ ኤርትራ ርክብ ስለ ዘለዎ ስለዚ ሓደ መዓልቲ ከምዚ ዕድል ከጋጥመና ከምዚ ሽግር ከጋጥመና ንጠንቀቕ ናብ ዞባና ንመለስ እጂ ቁፅሪ ሓደ ኣብ ዞባና ክንሪኦ ደልየ ዘለኹ ኣብ መንጎ ኢትዮጵያን ሶማልያን ብዙሕ ዝኾነ ነውፂ ይካየድ ኣሎ ኢትዮጵያን ኤርላይንስ ነቲ ሃገሬ ሶማልያ ማለት እዩ ፅቡቅ ክብሪ ስለ ዘይህብ ዘሎ ለውጢ ተዘይገይሩ ኣብ ውሽጢ 48 ሰዓት ኣብ በረራ ናቱ ክገድ ምዃኑ ነጊሮም ኣለዉ እዚ ግን ኣይኮነን ቀንዲ ኣዛራቢ ኣብ መንጎ ኢትዮጵያን ሶማልያን ዝኽየድ ዘሎ በቲ ናይ ኣፍደገ ባሕሪ ዝኽተልዎ ዘሎ ምስ ሶማሌላንድ ሓድሽ ሕጊ ወይ ሓድሽ ኣካይዳ ሓድሽ ስትራቴጂ ክዝረብ ሰማዕ ኣለኹ ሶማልያ እቲ ሒዛቶ ዘላ ኢትዮጵያ እቲ ጀሚርኩሞ ዘሎ መንገዲ ግደፎ እንተዘይገዲፍኩሞ እንታይ ክትገብር ትኽእል ሶማልያ ይብላ ኣሎ ቁፅሪ ሓደ መወዳእታ ናይዚ 2023 24 ማለት እዩ እቲ ዓቃብ ሰላም ናይ ኢትዮጵያ ሓይሊ ኣብ ሶማልያ ዘሎ ጠርኒፉ ንክወፅእ ሶማልያ ኣዚዛ ኣላ ኣይወፅእን እየ እንድሕር ኢሉ ወራሪ ሓይሊ ክቁፀር ኣብ ሶማልያ ድማ ክህደን ይኽእል እዩ ስለዚ እዚ ኸ እንታይ እዮም ዝብሉ ኢትዮጵያውያን ንፀጥታ ናይ ሶማልያ ከም ብዙሕ መስዋዕቲ ዝገብሩ ዘለዉ ኖ ሚልዮናት እዮም ዝኽፈሉ ዘለዉ እዚ ገንዘብ እዚ ድማ የድልየዩ ኣቢ ይኹን እቲ መንግስቲ ኢትዮጵያ ነዚ ቦታ እዚ ድማ ግብፂ ክትወስዶ ሕራ ኢሎም ኣለዉ ሶማልያ ስለዚ ግብፂ ሓደ 5,000 ዝኸውን ንዩኤን ዝኸውን ሰራዊት ንሶማልያ ክሰድድ እቲ ረብሓ ኢትዮጵያ ትኸስቦ ዘላ ድማ ናብ ግብፂ ክኸይድ ግብፂ ድማ ወታደራዊ ሽርክነት ምስ ሶማልያ ክትገብር ስለ ዝኾነ እዚ ድማ ንኢትዮጵያ ራዕዲ ፈጢሩሎም ኣሎ ቁፅሪ ሓደ ካልኣይ ዳሪክ ከኖት ኦኬ ናይ ሰራዊት ናይ ግብፂ ናብ ሶማልያ ምእታው ንኢትዮጵያ ዓብ ስጋት እዩ ዝፈጥረላ ስለዚ ናይ ገንዘብ ክሳራ ጥራይ ደይኮነ ሰራዊት ናይ ግብፂ ዝኣክል ኣብ ሶማልያ ክኣቱ ምኻሉ ዓብ ሽግር ክፈጥረሎም እዩ ከምኡ ድማ እቲ ናይ ኢትዮጵያን ፎርስ ኤግዛክትሊ እንተደይ ወፂኦም ድማ እቶም ሰራዊት ወረርቲ ሓይልታት ክቁፅሩ እዮም ስለዚ ናይቲ ሶማልያ መርሕነት መርገፂኡ ኣትሪሩ እንተሒዙ ኢትዮጵያ ምርጫ ክህልዋ ኣይኮነን ኣቢ ኣሕመድ ክልምን ንመቃድሾ ክመፅእ እዩ ጥራይ እቲ መርሕነት ናይ ሶማልያ መርገፂኡ ኣነፂሩ ትኽ ብትኽ ክኸይድ እንተኽኢሉ ንሱ ክስዕር ከም ዝኽእል እዩ ሓደ ናይ ስትራቴጂ ምሁር ፕሮፌሰር ናብ ኤርትራ መፅኡ ዝነበረ ፅቡቅ ዝኾነ ትንተና ሂቡ እዚ ድማ ኣገዳስነት ኣለዎ ሕጂ ናብቲ ዓብይ ኣብ ፅርግያ ወፂኡ ዘሎ ሓሸውየ ናይ ትግራይ ክናቱ ኢና እዚ ድማ ደረቱ ዝሓለፈ እዩ ዘሎ መጀመርያ እስከ በዚ ንጀምር ነካ ናይ እታ ድሕሪ ኩናት ዝተፈጠረት ጥሜት እውን ንፖለቲካ ክጥቀመላ እዩ ካሊእ ረድኤት ከይመፅእ መሪሕነት ከይትከል ዝግበር ፀገማት እሞ ክደፎ እታ ዝተረኸበት ጥሜት መሬት እውን ናብ ፖለቲካ ረብሓ ተሸሪፋ ዝኾነት ረድኤት ክትመፅእ ከላ ምስ ናይ ውድባዊ ተልእኾ ተታሒዛ እያ ትኸይድ ሕዚ ገጣሚ ኮይኑ መዓልትታት ክካየድ ዝቐነየ መበል 14 ውድባዊ ጉባኤ ሕወሓት ተዛዚሙሎም ንዶክተር ደብረፅዮን ገብረ ሚካኤል ድማ ኣቦ እምበር እቲ ውድብ ገይሩ መሪፁሎም
ኣባላት ማእከላይ ኮሚቴ ኮይኖም ኣብ በል 14 ውድባዊ ጉባኤ ውድብ ሕወሓት ዝተመረፁ እውን ሕወሓት ባዕሉ ወዲዩ ስልጣኑ ሒዙ ኸይዱ ሓለፍቱ መሪፁ መዚዙ ይበገስ ኣሎ ሕጂ ናይ ሚድያ ውግ ጀሚሮም ኣለዉ ናብቲ ተግባራዊ ውግ ክሰግሩ የማይሰግሩን ካላርስቲ እዩ ኣብቲ ናይ ሚድያ ኩናት ጀሚሮም ዘለዉ ጌታቸው ረዳ ብእንግሊሽ ኢንተርቪው ገይሩ ኣሎ እስከ ንስማዓዮ እንታይ ይብል ኣሎ ብዚ headline the power struggle with TPLF why power struggle in this critical moment well you know I have this feeling that to characterize as a simple power struggle will gloss over things although I tend to agree that this essentially is a power struggle that has gone awry እታ መጀመርያ ሕቶ ዘላ ስለምንታይ ኣብ ከምዚ ኩነታት መድረኽ ከለና ትግራይ ኣብ ከምዚ ዓይነት ዓዘቕቲ ወሪዳ ከላ ናይ ስልጣን ባእሲ ወይ እውን ንስልጣን መን ኩርሲ ሓዘ ዝብል ባእሲ ትፈጥሩ ኣለኹም ዝብል ሕቶ ያ በቲ ኮይኑ በቲ ኣብ ናይ ስልጣን ሽግር ኢና ባእሲ ኢና ኣቲና ዘለና ዝብል ዘሎ ኣድሚ ትገብር ኣሎ እቲ ዕላማ እንታይ እዩ ኣብያ ጌታቸው ረዳ ኣብ ሽግር ስለ ዘሎ ወይ እውን ብወቅዒቲ ባእሲ ናቶም ብድሕሪ መጋረጃ ዝነበረ ኣብ ፅርግያ ኣብ ጎልጎል ወፂ ስለ ዘሎ ንሱ ንኢንተርናሽናል ኦዲየንስ ከመይ ገይሩ ክእምን ንኽእል ደብረፅዮን ብእንግሊሽ ክገብር ስለ ዘይክእል ይመስለኒ ብኣምሓርኛ ገይሩ ኣሎ ክንሪኦ ኢና ንሱ እውን ክልቲኦም ድማ ንምእማን ገለናቶም ኣርጊመንት ንቅድሚት ንምምፃእ ዝግበር ዘሎ ወግዓዊ ናይ ሚድያ ውድድር ኢና ንርኢ ዘለና እጂ ንቐፅል you know TPLF leadership has been locked in a series of Gum evaluation sessions, which unfortunately haven't yielded any result in terms of improving the lot of our people, in terms of addressing the core challenge the organization faces, in terms of what it could and should have delivered to مرحنات ናይ ህወሓት ነዊሕ ገምጋማት ይገብር ከም ዝነበረን እንትኾነ ኣብቲ ገምገማቱ ዝኾነ ይኹን ህዝቢ ትግራይ ካብ ዘለዎ መድረኽ ካብ ዘለዎ ሽግር ከውፅኦ ዝኽእል ራእይ ወይ እውን ፕላን ወይ እውን ስትራቴጂ ከም ዘይብሉ ኣብ ካላ ዘራርባ እቲ መርሕነት ዘሎ ብቅዓት ከም ዘይብሉ ብንጹር ይዛረብ ብቅዓት ስለ ዘይብሉ ክእለ ክኽእል ኣለዎ እዩ ዝብል ዘሎ እቲ ህወሓት ድማ ንሱ ክወስዶ እዩ ዝደሊ ዘሎ ጌታቸው ረዳ ህወሓት ክጠፋ ኣይኮነን ዝደሊ ዘሎ ህወሓት እቶም መርሕነት ዝነበሩ ተኣልዮም ንሱ ነቲ ንሱን ጉጅልኡን እቲ መርሕነት ናይ ህወሓት ክርከብዎ እዩ ዝደሊ ዘሎ to the people of Tigray especially in the context of the resistance that has been in place for the last 3 or so years, especially after the conclusion of the Pretoria Agreement. We don't have much of a difference in terms of what we plan to do, as in like we don't have a sort of clearly spelled out agenda that would serve as a ground for some kind of ideological difference here, but it has everything to do with whether people who have been in charge for quite some time will continue to be in charge, or whether the new so ንፅር ዝበለ እዩ ብፕላን ብኣይዲዮሎጂ ብስነ ሓሳብ ብስትራቴጂ ኣይኮነን ትፍልይ ዘሎ መን ይምርሓዮ ንህወሓት እዩ ትባእስ ፈጢሩ ዘሎ ንጹር ናይ ስልጣን ባእሲ ምዃኑ ክሊር እዩ ስለዚ ጌታቸው ረዳ ንህወሓት ስለ ዘይደልዮ ወይ እውን ህወሓት ንኸይህሉ ስለ ዘይደሊ ኣይኮነን ህወሓት ንሱ ክመርሖ ይደሊ ኣሎ ንሱን ዝመስልዎን ክመርሕዎ ይደሊ ኣሎ ዶክተር ደብረፅዮንን እቶም ቀደም ዝነበሩ ድማ ህወሓት ንጌታቸው ረዳ ስለ ዘይኣምንዎ ወይ እውን ምስ ኣቢ ዝያዳ ቅርበት ኣለዎ ከምኡ ድማ ምስ ኣሜሪካ ይድፋእ ስለ ዘሎ ንዓና ከውፃና ይብል ኣሎ እታ ገይም ግን እታ ሓደገኛ ገይም ናቶም ኣብዚ ዶክተር ደብረፅዮን ክዛረብ ከሎ ስምዕዋ ማለት ላችልም አቋም ግልጽ ስላደረገ እንጂ የህወሓት አባልም ካልሆነ እኮ ልትመድብ ትችላለህ ግን በዛ የሚታይ አይደለም የአቋም የወሰደ ስለሆነ ህወሓት አሁን ኃላፊነቱ የስምነት የፕሪቶሪያ ስምነት መሰረት የራሱ ሰዎች ያልሆኑ ሰዎችን አንስቶ የራሱ ሰዎች መመደብ ይችላል ማለት ነው ምንድነው ችግሩ ግን አሁን ዝበላ ዘረባ ጥራይ አገዳሲ ዘረባ እያ ጌታቸው ረዳ ብወቂ ካብ ህወሓት ከም ዝኣለይዎ ቦቱ ድማ ብኻልእ ከም ዝተክእዎ ግልጽ ኮይኑላ ኣብዚ እዋን እዚ እዚ ጌታቸው ረዳ ኣብቲ ህወሓት ዝበሃል የለን ውዕል ፕሪቶሪያ ኸ መን ይፈሪምዎ ዘሎ ህወሓት ይፈሪምዎ ዘሎ ፈረምቲ መንግስቲ ኢትዮጵያን ህወሓትን እዮም ስለዚ ውዕል ፕሪቶሪያ ንኽትግበር ፈራሚ ናቱ ወይ እውን ናቱ ነቲ ውዕል ፕሪቶሪያ አንጻር መንግስቲ ኢትዮጵያ ወይ እውን ኣብ ምስ መንግስቲ ኢትዮጵያ ክማጎትን ክሽምግልን ዘሎ መን እዩ ህወሓት እዩ ጌታቸው ረዳ ኣካል ናይ ህወሓት ስለ ዘይኮነ ንዑ ኣሊኻ ናይ ህወሓት ቦታ ክትኮይ መን እዩ ነቲ ግዜያዊ ምምሕዳር እውን እንትኾነ
ንጌታቸው ረዳ አልዮም ናይ ህወሓት ሓይሊ ምክንያቱ ህወሓት ሓይሊ ኣብ ውዕል ፕሪቶሪያ ፈሪሙ ዘሎ ኣተግባሪ ናይቲ ውዕል ፕሪቶሪያ ክኸውን ዝግበኦ ድማ ህወሓት እዮም ዝብሉ ዘለው ስለዚ እቲ ገይም ናበይ ገፁ ይኸይድ ከም ዘሎ ኢና ንርኢ ዘለና ጌታቸው ረዳ ንባዕሉ ናይ ሰራዊት ምትእትታው ናይ ፌደራል ይደልኾም ዘሎ ኣብቲ ናቱ ኢንተርቪው ክንሰሚዕና እዚ ድማ እቲ ኩነታት ኢሊት ናይ ትግራይ ድማ ኣብ ከመይ ተመቃቂሎም ኣለው ራዮ ብዚ ተሸንፏል ጽዮን ተሸንፏል ፋክት ነው ይሄ ምናቀው ነው በሽማግሌዎቹ በኮንሰንሰስ ነው ይሄማ ድርጅት ልታፈርሱ ነው ተብሎ አስቆንካያቱ ማዕከላዊ ኮሚቴው ኦሬዲ እንትም ሆኗል በቃ ባጭሩ የህወሓት አመራሮች ማዕከላዊ ኮሚቴ ሉዝ እንዳደረጉ ታወቁ ከዛ ወደ ምናል ወደ ካድሬ የሚሄዳሉ ከዛ ወደ ጉባኤ ጉባኤው ደብረጽዮን ሊያዛባ ሞክሯል በቃ በጣም መግባባት አልቻልንም አመራሩ ሶንታይ ዝብል ዘሎ አሉላ ሰለሞን ደብረጽዮን ዶክተር ደብረጽዮን ከም ዝተሳዕረ እቲ ህወሓት ኦሬዲ ደብረጽዮንን ናቱ ጉጅላን ክለዩ እሞ ንጌታቸው ረዳን ካልኦት ሰው ትፈትዎምን ክሕዝዎ ስለዚ ጌታቸው ደብረጽዮን ተሳዒሩ እዮም ዝብል ዘሎ እቲ ዘለዎም ናይ ስልጣን ባእሲ ድማ ነቲ ህዝቢ ትግራይ ናብ ካልእ ዝገደደ ዓዘቕቲ ክመርሖን ክወስዶ ከም ዝኽእል ኣብዚ ሓንቲ ጽብቕቲ ኮመንታሪ ቅድሚ 2 ዓመት 3 ዓመት ዝተባህለ ስምዑ የለም ስለዚህ ህወሓት ዳግም ወደ ፖለቲካዊ አገዛዙ ወደ ዘረኛ አምባገነናዊ ጠቅላይ ገዥነቱ ሄጀሞኒ ቲፒኤልኤፍ ሄጀሞኒን ለማስመለስ እድሎች አሉ ሴናሪዮዎች አሉ ያንን ለማድረግ እንዳይችል ሰቅዞ የያዘው ትልቁ አደጋ ሻዕቢያ ነው በተለይ በኢሳያስ የምትመራ ኤርትራ እስካለች ድረስ ወያኔ በኃይልና በጉልበት ወደ ማዕከላዊ መንግስት ስልጣን የመምጣት እድሉ በጣም የተዘጋ ነው ለዚህ ነው እነ ደብረጽዮን በለው ወሳኞቹ የወያኔ ፖለቲከኞች ቀጣዩ ፖለቲካ ህልውናቸው ከኤርትራ ጋር ታርቀው እንደገና መወዳጀት ምንም ዋጋ ሊከፍሉ ይችላሉ ለዚህ ሰንታይ ዝብል ዘሎ ዶክተር ሓደ ካብቶም ዓበይቲ ተንተንቲ ዝነበረ እዩ መይቱ ዝብል ሓበሬታ ሪያ አንተቦ ጌጋ እንተኮይኑ ሓሶት ይግበረሉ ግን መይቱ ተኮይኑ ክሰማይ ዋርሱ ሓደ ካብቲ ንጹር ዝኾነ መርገፂ ካብ መጀመሪኡ ዝህብ ዝነበረ ምሁር ኢትዮጵያዊ እዩ ህወሓት ዝበሃል በቲ ናይ ቀደም ዝነበሮ ን26 ዓመት ኣብ ኣዲስ ኣበባ ዝነበሮ ሓይሊ ኣብ ፖለቲካ ናይ ኢትዮጵያ ክምለስ ከም ዘይክል ቀዳማይ ናይ ቀንዲ ነዚ ክቃወሞ ዝኽእል ሻዕቢያ ኢሳያስ ዝመርሖ ፕሬዚደንት ኢሳያስ ዝመርሖ ሻዕቢያ ምዃኑ ዝነግር ዘሎ ስለዚ መራሕቲ ናይ ህወሓት ድማ ሓንቲ ነገር እዮም ዝፈልጡ ስልጣን ክልዎም ሓይሊ ክልዎም ተኮይኑ ብዝኾነ ይኹን ዋጋ ምስ ሻዕቢያ ክዕረቑ ክእሉ ኣለዎም ካልእ ናብ ኢትዮጵያ ዘሎ ሓይሊ ወላ ጓል መለስ ዜናዊ ዝበለቶ እዩ ኣቢ ከትሕነና ክመፅእ እንተዝኽእል ዝብሉ ተጋሩ ኣለዎ ምስ በለታስ ኣይናይ ኣቢ ኣይናይ ኢትዮጵያ ከተትሕነና ንባዕሉ ኢትዮጵያ ዝበሃል ኣፋኖ ኣትዩ ወላ ሓንቲ ለውጢ ከምፅ ዘይከኣለ ክፈርስ ቀሪቡ ዘሎሲ ንትግራይ መፅኡ እስከትሕነና ክሳዕ ክንደይ ደኺምና ከም ዘለና ኣብ ነፍስና ምትእማን ከም ዝጠፍኣና እናበለት እያ ጓል መለስ ኣብ ዝገበረቶ ኢንተርቪው ከም ኢላ ብካልኦት ዘራርባ ህወሓት ይብልሎ ብኣፎም ንኽድሕን እንትሕር ኮይኑ ቀዳማይን ከትሕኖ ዝኽንዑ ሻዕቢያ እዩ ሻዕቢያ እንታይ ይውስን እዩ እናበለ እዩ ስንትን ዘሎ እዚ ከምዚ ኢሉ ከሎ ውግእ ዝደልዩ ሓይልታት ድማ ኣብቲ ውሽጦም ከም ዘለዎ ንርኢ ኣለና ሕዚ ከዓስ ብናይ ባዕልና ሰብ ዳግም ጄኖሳይድ ክፍፀም እናተቀራረበስ ደው ኢልና ክንርኢ እንታይ ደው ትብሉ ደው ክበሃል የብሉ እዚ ስለዚ ስጉምቲ ኣብ ሰዓቱ ክውሰድ እዩ ዘሎ በቃ መሰረቱ ዓሪፍ ዝቕመጥ ተሃሊ ይዕራት ክእከብ ይኽእል እዩ ጉባኤ ክካየድ ይኽእል እዩ እድል ይመለስ ካሊእ ወለስ ይኽእል ንሱ ፍጹም ንስኹም ተገሊጡ ሓይሊ ሰብ ከም ተዓንቱ ዝነበረ በዚ ናይ ራያ ብፃይ ዝብሎ ዝነበረ ፅባሕ እምቦ ፕሬዚደንት ጌታቸው ተኪዮም ዛዕ ገይሮም ወረዳ ዞባ ማዕራርዮም ልቐቑልና ክብሉ እዮም ኣይ ንሕና ዳኸም ጌርና ክትብሉ ኢኹም እሞ ንዓና ይፀፅታ ኣካል ሓግዘና ክብሉ እዮም ኣልቂዕካ ሰውበና ክብሉ እዮም ኣፍ ናይ ፀፅታ ሓይሊ ኣሎ ዶ ፍትሒ ለግንያ ተጋሩ ደቂ ኣንስትዮ እኒአዋ ብሂወት ለለዋለ ለየለዋለ ካብ ገዛ ጀሚሩ ብሓዋ ቦቦኣ ብሰብኣይ ኣዲኣ ብቐረባ ቤተሰባ እትድፈር ጓል ኣንስተይቲ እያ እዚ ላ ተቃልስናለ የፅናሕናይ ካብ መጀመርያ ዋላተን 20 ድን 10 ድን ብወርሒ ፀብፀብ ንፅብፅብ ነበርናስ ብዙሓት እየን ቀንዝኡ ብዙሕ እዩ ናብ ኣሸንዳ ኮይንካ ክትሓስቦም ከለኻስ ኣሸንዳ ሕዚ ዓመታት ትገብር ኒኣ ዘውዱ ከመይ ጌርካ ብግልፂ ዝተፈፀመ ወንጀልስ ንእሽተይ ናይ ፍትሒ ምንቅስቃስ ዘይትርእየሉ ንእሽተይ ሙከራ እኳ ኣይትርኢ እንዲኻ ሓዳር ግዜ ኮ ሰብ ኮ ይሙክር ኮይኑ ሕሾትለ
نعو نخندو كاس ديستانس زي يقولوا سرعتنا محبر سوينا فاتيرنا الناس عندنا عند حرمتي قال ساعة شو عاد تكون ساعة شو مون تركب ولا عندنا ولا تتوقس نركب كور واريات توقسا بكم حرف تقدر اركب ولا كيس المتت كلها ساعة شو عاد جنبي لا حزام سدي أسني حتى خلال بكم حركات من كأربعة ولا حدا زه هجر زه حدا خبطنا تزعبي هجراو بهلي ويكا هجراو تبعي ها امنت متأمان دبهلي أبكال عدي أترخ توسع يتغنى بزعد أترخ توسع يتغنى توسع خبات رغبة عندنا عند حرمة كنيا قال قلت ملوني على قصة إيرترا ما يتصدق ساعة شو عاد تكون ساعة شو مون تركب ولا عندنا ولا تتوقس ኤርትራ ጨዋ ልጆች ኤርትራ ውስጥ እንዲህ አይነት ግፍ ብትሰሩ ኢሳያስ አፈወርቅ አደባባይ ነው የሚሰቅላችሁ። ኢሳያስ ኤርትራ እንዲህ አይነት ሴት ደፍረ ኤርትራ ውስጥ በአደባባይ ነው ኢሳያስ ራሱ የሚሰቅልህ። ኤርትራማ የተከበረች የተቀደሰች ምን አለ ኤርትራ ውስጥ ሄደም ዓለም እንዲሁም ኸይደም ደብረጽዮን እንደ ስራ ፈት ያለው كندي حماق زنبره ولو أتيس لزلو كساع كندي زارب هزب الله أو كل شعب ياسي منتنا إن توسدنا تسجمنا زلنا بر أو تحت شح مرحبا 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 سفيح سلامة وسلفي أب كتما بيرن سويسرلاند نعلت عسرته ونحج عدت غلتشرين عسران 4 لكع كاب ساعات حادة جميرو سقع ساعات 4 فرقان لتصنح سفيح سلامة وسلفي تداليو الله زي سلامة وسلفي ودبتن عدالوتن إرتراويان محبركمات كلن كانتونات سويسرلاند كوينن نقول إرتراوي زساتيت بعينتو فلي زبالة عبي مدرس ديو علامة نايز سلامة وسلفي أب تحتيت سلال حقي سويسرلاند نايم زرابن مئكابن مسلنا كلونا ባህላውን ህዝባውን በዓላትና ክንጽምብል ድሕንነትናን መሰልናን ብዝሕሉ ውሕስነት ሸፈነ ሕጊ ክወሃበልና ባህላዊ ውርሻታትና ኤርትራዊ ክብርታትና ንወለዶታት ብሰላማዊ መንገዲ ከነመሓላልፍ ኣብ ትሕቲ ሕጊ ስዊዘርላንድ ብሕጋዊ መንገዲ ብሓባር ድምፅና ንስማዓሉ ቅርዓት እዩ ዘላለማዊ ዝኽሪን ክብርን ንሰማዕታትና ወትሩ ዓወት ምሕፋሽ كاب محبركمات إرتراويان كم زنريو زلنا سلام سلفي ني مسألة إرتراويان مورراس ناي بحلي كم دما بحاجوس تأكيبون كم community كم كل community فلوي community ناي إرتراس لزخونة ده يكون كم كالوت community ناي إثيوبيا community ديو ناي سومال community ديو ناي كوسوفو community ديو ناي ألبانيا community ديو ناي كالوت community زقبروه لك كم إرتراويان دما بالسلام بعلاتهم كبعلو زخونه ورايات دس زبالهم نخجبرو حقنا سويس كيت حسكاز جبر كل نجر مسألة زخونه أبز مزيسب دمس كسمع بخبري قدامالو أتوم نعز جبر دما حبريتا أبصحونكم هلو نز فيديو زرما نابكالو تبصحوه بزبالة أنا بكل كبتصح مخنياتو يا إن مسألة خاختك على سولي زلك نابلنا زي حبريتا زي شركة جبرا نابكالو كتبصحوه بتدقاقامي تمحسينه من اللو نز حبريتا زرما نابهم كم زنريو زلنا نفس وكف سب نزح بريتا زي وسيدو ناب قالو تابصحوا سلامة وسلفي مثلنا زخونه زي قاسلو زخونه إرتراوي ناب سويسرلخم دمسخم بحبر كوينا نسمع له أنقاط عمو خينو نمثلكا كتك على استماع تعويعي تقبرلكا برني يتبوتا ألت تقيمو ألت ساعات ألت عصرته ورد شعات سرع 4 ساعات حدا نايك أترز جمر كوينو مينستر بلات استماع برني خقبريو زي دما ناباهم كم حلالفو حتى غريبهم لي ناباهم مغربيين لغصهم دما ناب قالوا تسقاقر وبلكم نايلو ميارستي أبزغن ودينا كم وترو نعاهم كم هير كنكه نعنا كم هير كنكه زغل تحق زنا زغل زبالكوت عسيز غرب لايك مكبار سبورت مكبار نخالو شير مكبار كومنت بمسحف دما نزي channel حقزو نابلكو نايلو مارستي أبزغ ودي مزيات عمت درفي كفيستيفال إرتراز مصدما كقابزكم مساق قطفكم